تعنا هبلي كبرات انتخابات ناي زي يوتيوب شانل ناي ساعات زي حتر تسبر زيناتات حيزة غريبة لخو كسام وداتهم سنة تنحو كبرات سمعتنا بزح زلو ما خلي مراغز ملكتو سبر زيناتات او يوتيوب كزرقو حنكلو اغديمنا باخوم ملخت ويد ما نوتيفيكيشن من انتخابات حكم زيناتات بوان اختكاتل نازي يوتيوب شانل سبسكرايب مقبار ناي دول ملكت متواغي ترسعو ناب تسبر زينا خنحلف قدام مستر اسرائيل بينامين نتنياهو اوروباوያን بجاخهم بفطنت ناب زخوينات تتصبرو مس اسرائيل كونو نابلو نهاجرت اوروبا محصنتهم كم زغربو تغليطو نيتانياهو ابزهاو مدره بزلنا ناي تصح حبريتا مسرت ايران اب باريس فرنساي لندن عباي بريطانيا حويسو نمتكواس كم استدالوت نفلطينا سلازي نعنا يلكم زي كونس نرؤسهم نمكل خاليلكم ناب زخوينات تتصبرو نيران حد نموداتان غزي نطفا يا زبل صاوعي تقريبا ملو تخوينات حجون ابزل على درجه تغاوي يقتللو زتفللي ناي اسرائيل ايران مرخو بزهان بزح يزلوم صبصابات يوصلو مس ايران نموغا استفللي حالتات امرت كم زفطروا وانا حلفنيتو تزاريبو ملو زرزر حبريتا خصمعكم يا بريزيدنت امريكا دونالد ترامب ونمس ايران تدرادي رايين تبولكوا لمولي تحويسو مرخو بزهان امريكا ترامب تزارو حقي مخانن مرغات انتفتنوكوا ايتساخو علومن ترامب غنا بزح حساوم قتيلوم لو بترغغام ليتون نزا افليطو ملو كم تدرادرو مالتيو ايران بوغنا زخون عين الدردر كم زي جبرت بستفللي سبسلطانات منغستي غليصا تقتللا غچت حجون قتيللو زلعلو سغاتات كم زقتليو ميسايلات ايران لوم معلتونا باسرائيل سعود عربنا بستفللي هاجرات اتزوبان تتوكيسوملو اب عراق زركبون ايران دغف زهو ابالات ميليشا ام معسكرات سراويس امريكا متقعت خمس فصمو تملكيتلو كونتات ام اخلاي مبراق اسغا خوين خمزلو ملكيتو كسامو داتا طنحو زرزر ختسمعوا يخم قدام مستر اسرائيل بينامين نتنياهو اوروباوያን ናብ ትኹናት ክጽምበሩ ንእስራኤል ክሕግዙ ተማሕጺኖም ኣብ ማእኸላይ ምብራቕ ዝካየድ ዘሎ ኹናት ካብ ግዜ ናብ ግዜ መዳዩ እናሰፍሐ ብዝሒ ዘለዎም ኣህጉራዊ ተዋሳእቲ እናሳተፈን ከም ዝመጸ መራኸቢ ብዙሃን ይገልጸለው ኣሜሪካን እስራኤልን ምስ ኢራን ዝኣተወቶ ወተሃደራዊ ግጭት ጽዒቡ ሓያል ውግእ ናብቲ ዞባ እናሰገረ ከም ዝመጸ ተገሊጹ ቀዳማይ ሚኒስትር እስራኤል ቢንያሚን ኔታንያሁ ኢራን ኣብ ልዕሊ እስራኤል ድሕሪ ዘካየደቶ ከቢድ ናይ ሚሳኤልን ድሮን መጥቃዕቲ ከቢድ ጉዳት ናብ ዝበጽሐታ ከተማ አራድ ናይ እስራኤል በመኻድ ዑደት ፈጽሞመለው አቶም ቀዳማይ ሚኒስትር ኣብቲ ዑደቶም ኣብ ዘመሓላልፎ መልእኽቲ እቲ መጥቃዕቲ ኢራን ኣብ እስራኤል ጥራይ ዝተወሰነ ዘይኮነስ ዓቕሞም ክሳብ ኣውሮፓ ዝበጽሕ ከቢድ ብምባል ቀዳማይ ሚኒስትር እስራኤል ቢንያሚን ኔታንያሁ ንመጀመርያ ግዜ ዓቕሚ ኢራን ልዕለ ቢሎም ንምርኣይ ዝመከሩ ኮይኖም መጥቃዕቲ ኢራን ኣብ እስራኤል ጥራይ ዝተወሰነ ዘይኮነስ ዓቕሞም ኣዝዩ ዝለዓለ እዩ ክሳብ ኣውሮፓ ናይ ምብጻሕ ሰፊሕ ዓቕሚ ኣለዎም ብምባል ሃገራት ኣውሮፓ ብጽኑዕ ናብቲ ኩናት ንኽጽምበራ ክዳለዋን ተማሓጺኖም ኢራን ኣብ ኩሎም ወገናት ኣብ ትሕቲ ቁጥጥር ገይራ ብቐረባት ካተሉ ከም ዘላ ዝገለጹ ኔታንያሁ ኢራን ዝኾነ ስጉምቲ ኣውሮፓ ክትወስድ ከም እትኽእል እውን ገሊጾም ነዚ ስዒቡ ሎሚ ጽባሕ ከይበልኩም ብፍጥነት ናብ ዝኾናት ተጸምበሩ ብምባል ዝተማሕጸኑ ቢንያሚን ኔታንያሁ መጥቃዕቲ ኢራን እናሰፍሐ እንተኸይዱ ኣውሮፓውያን እውን ግዳያት ክትኾኑ ኢኹም ኣብ ዘለና ሓበሬታታት ኢራን ንፓሪስ ለንደንን ንመጥቃዕ እውን መደብ ኣለዋ እናበሉ ኣውሮፓውያን ናብቲ ኩናት ክጽምበሩ ንእስራኤል ክድግፉን ተማሕጺኖም ኣብዚ እዋን እዚ ካልኦት ሃገራት ዓለም ንኢራን ንምቁፅጻር ጽኑዕ ሕብረት ዝፈጠራሉን ሓበራዊ ጻዕሪ ዝገብሩሉን እዋን ምዃኑ እቶም ቀዳማይ ሚኒስትር ኣብርዮም ገለ ሃገራት ናብዚ ሕብረት እዚ ምምጻእ ምጅማረን ምርኣዮም ዓብዪ ሓጎስ ከም ዝተሰምዖምን ዝገለጹ ኔታንያሁ ሕጂ እውን ካልኦት ወሰኽቲ ሃገራት ነዚ ጥምረት እዚ ክጽምበርዎ ጎኒ እስራኤልን ኣሜሪካን ክኾኑ ከም ዘለዎም ተማሕጺኖም ኢራን ኣብ ልዕሊ እስራኤል እተካይዱ ዘላ ተኸታተል መጥቃዕቲ ስዒቡ ሃገሮም ኣብ ዓብዪ ወተሃደራዊ ሓይሊ ጽኑዕ መልሲ ትህበሉ ከም ዘላ ዘረጋገጹ እቶም ቀዳማይ ሚኒስትር ኔታንያሁ ይኹን እምበር ሰራዊት እስራኤል ኣብ ልዕሊ ንጹሃን ዜጋታት ኣነጢሩ ዝኾነ ስጉምቲ ከም ዘይወስድ ሰራዊቶም ኣብ ውሽጢ ኢራን ኣብ ዝወሰዱ ስጉምቲ ንጹሃት ንምቕታል ዝምልከት ዝወፀ ሓበሬታ ኣስተባሂሎም ኣብ ከተማ ኣራድ ናይ እስራኤል ኢራን ዝፈጸመቶ ከቢድ ናይ ሚሳኤል ድብዳባት ስዒቡ ምንም እኳ ግዙፍ ዕንወት ኣብታ ከተማ እንተተፈጸመ ኣብ ህይወት ሰብ ብዘይምብጽሑ ነቲ ኩነታት ከም ሓደ ዓብዪ ተኣምር ከም ዝቆጠርዎ ኔታንያሁ ገሊጾም እስራኤላውያን ዜጋታት ኣብ ዝቕጽል ብጥንቃቐ ኣብ መዕቆቢ ቦታታት ጥራይ ክጸንሑ ጻውዒት ኣቕሪቦም ሚኒስትር ፋይናንስ እስራኤል ዝኾኑ ባዛሊኤል ስሞትሪች ብወገኖም ኣብ ዝሃቦ መግለጺ ሃገርና ንጸላእታ ተጥፍእ እያ ብምባል ገሊጾም ብመጥቃዕቲ ኢራን ምኽንያት ጉዳት ንዝበጽሖም እስራኤላውያን ዜጋታት መንግስቲ ዘድሉ ኩሉ ደገፍ ከም ዝግበር ቃላት እዮም እዚ ናይ ንብረት ታክስ ምሕዳር ሰበስልጣናት ንጉዳት ዝግበር ሓገዝ ንምፍጣን ነዊሕን ኣድካምን ዝኾነ ኣሰራርሓ ክዕሪ ከምኡውን ጉዳት ብዝለዓለ ክንክንን ክእንገዱን ጽኑዕ መጠንቀቕታ ምሃቡ ተገሊጹ ንብረት ዝዓነው ዝኾነ ስድራቤት ብዘይ እኹል ፍታሕ ክተርፍ መንግስቲ ብትኹረት ከም ዝሰርሕን ብምርጋጽ እቶም ሚኒስተር መንግስቲ ጎኒ ህዝቢ ብምዃኑ
ምዃኑ ብህጡጥ ኩሎም ናብ ንጉስ ወከፍ ገዝኦም ምእንቲ ክምለሱ ሙሉእ ሓገዝ ንገብር ኢና ኢሎም። ሚኒስተር ጉዳያት ወፃኢ እስራኤል ጌዲዮን ሰዓር ብወገኖም መጥቃዕቲ ኢራን ናይ ኩናት ገበን እዩ ብምባል ድሕሪ ምልዓሎም እዚ ጉዳዮም ግና ኣብ ብዙሓት ብዝለዓለ ተቃውሞታት ኣንጊዶ እዮም። ተንተንቲ ከም ዝብልዎ ሚኒስተር ጉዳያት ወፃኢ እስራኤል ዝተዛረብዎ ነገር ዝፈልጥዎ ኣይመስሉን። ኣብ ልዕሊ ኢራን ኩናት ዝኸፈተ እስራኤልን ኣሜሪካን እየን ኢራን ርእሳ ናይ ምክልኻል ስጉምቲ እያ ትወስድ ዘላ። ኣብዚ መንጎ ብዙሓት ይጉዳዩ ኣለዉ። ስለዚ ናይ ኩናት ገበን መጀመርያ ዝፈጸመ መን እዩ እናበሉ ሓይቶም። በኻሊእ ወገን ኢራን እትፍጽሞ ዘላ መጥቃዕቲ ሕጂ እውን ኣሕይላቶ ቀፂላላ። ተኸታታሊ ናይ ሚሳይላት መጥቃዕቲ ኢራን ናይ እስራኤል ኣየር ምክልኻል ስርዓት ብዝለዓለ ደረጃ ፈተና ኮይኑዋ ከም ዘሎ ናይ እስራኤል ኣየር ምክልኻል ስርዓት ካብ መዓልቲ ናብ መዓልቲ እናተዳኸመ ምምጽኡ ኣብ ብዙሓት ፍርሒ ከም ዝሓደረ ተገሊጹ። ሚኒስተር ምክልኻል እስራኤል ቢኒ ጋንትዝ ድማ ብወገኖም እዚ ናይ ኢራን መጥቃዕትታት ዝቐጽል እንተኮይኑ እውን እስራኤል ብተመሳሳሊ ኣብ ልዕሊ ኢራን እትፍጽሞ ናይ ሕነ ምፍዳይ መጥቃዕቲ ኣትሪራ ትቐጽል እያ ኢሎም። እቲ ኩናት ክሳብ መዓዘ ክቐጽል ይኽእል እዩ ተባሂሉ ንዝቐረበሎም ሕቶ መልሲ ዝሃቡ ሚኒስተር ምክልኻል እስራኤል ቢኒ ጋንትዝ እቲ ኩናት ብናይ ኣይሁድ ኣቆጣፅራ ካላንደር ዝዕፀ ወይ ዝዕገት ከም ዘይኮነን ክሳብ ዘድሊ እዋን ከም ዝቐጽል ነረጋጊጾም። ነፍሲ ወከፍ ሓድሽ መዓልቲ ብዝሓለፈ ቁፅሪ ሓደ መራሒ ጉጅለ ኢራን ብምቕታል ወይ ድማ ናይ ኩናት መሳርሒ ምምቻው ሙሉእ ብሙሉእ ብምዕናው ዝወስዶ ተኸታተሊ ስጉምታት ወተደራዊ ዓቕሚ ኢራን ኣዝዩ የዳኸምዎ ኣለዉ እናበሉ ተዛሪቦም። ብሓፈሻ ካብ መራኸቢ ብዙሃን እስራኤል ዝወፁ መግለጽታት እቲ ኩናት ኣብ ሓጢር ግዜ ከም ዘይውዳእን ንቅድሚት እውን ክሳብ ዘድሊ እዋን ከም ዝቐጽልን ነዚ ድማ እስራኤል ተወሳኺ ባጀት ኣጽዲቓ ከም ዘላ ኣፍሊጣ። በኻሊእ ወገን ኩናት እናተጋደደ ብዝኸደ ቁፅሪ ኣብ መንጎ ምዕራባውያን ሃገራት ዘሎ ዲፕሎማስያዊ ዝምድና እናገደደ ይኸይድ ኣሎ። ናይ ሰሜን ኣትላንቲካ ናይ ኩናት ቃል ኪዳን ውድብ ኔቶ ዋና ሓላፊ ማርክ ሩቶ ፕሬዚዳንት ኣሜሪካ ዶናልድ ትራምፕ ብቐረባ ኣብ ልዕሊ ኔቶ ዝቐረብዎ ወቀሳ ኣመልኪቶም ኣብ ቤት ፅሕፈቶም ንጋዜጠኛ ሰፊሕ መብርሂ ሂቦም። ፕሬዚዳንት ትራምፕ ኣብዚ ሕጂ እዋን ኣብ ዘሎ ናይ ኩናት ኩነታት ኔቶ ዝኾነ ዓይነት ቁልጡፍ ስጉምቲ ብዘይምውሳዱ ኣዝዩ ከም ዘናደዶም ገሊፆም። ኔቶ ናይ ዕሽነት ጌጋ ትሰርሕ ከም ዘላ እዚ ናይ ኩናት ጥምረት ኣባላት እዚ ፈሰና ከም ዝነበረ ኣሜሪካ ብዘይምድላያውን ኔቶ ኣብቲ ቦታ ክትርከብ ከም ዝገበራን ብምግላጽ ተቃውሞታት ከም ዘፍለጠ እዩ። ዋና ጸሓፊ ኔቶ ማርክ ሩቶ ነዚ ወቀሳ ትራምፕ ሎሚ ለይቲ ኣብ ዝሃቦ መልሲ ኣብ ዝሓለፈ ሰሙን ምስ ፕሬዚዳንት ብተደጋጋሚ ተራኺብናን ተማኺርናን ኢና ብምባል ኣብርሆም። ምንም እኳ ፕሬዚዳንት ትራምፕ ኔቶ ሃገራት ኣውሮፓ ኣብዚ ኣስጋ እዋን እዚ ብህፁፅ ናብ ወተደራዊ ስጉምቲ ብዘይምእታውን ዝተናደዱ እንትኾኑ ግና ሕጂ ግና ኣዝዩ ዘሐጉስን ጽቡቕ ዜና ከም ዘለዎ ሩቶ ጠቒሶም። ኣብ ዝሓለፈ ሐሙስ መዓልቲ ካብ 22 ንላዕሊ ዝኾነ ሃገራት ማለት መብዛሕትኡ ኣባላት ኔቶ ሓዊሱ ጃፓን፣ ኣውስትራልያ፣ ኒውዚላንድን ከምኡውን ሕብራት ዓረብ ኤሚሬትን ዝኣመሰላ ብዙሓት ሃገራት ሓሳብ ፕሬዚዳንት ትራምፕ ብምሉእ ተቐቢለን እየን። እዘን ሃገራት ናይ ሆርሙዝ ወሽመጥ ካብ መጥቃዕቲ ኢራን ንምድሓን መስመር ንግድን ምኽፋትን ዘኽእል ሰፊሕ ወተደራዊ ጥምረት ንምፍጣር ታሪኻዊ ውሳነ ከም ዝበፅሓ እቶም ዋና ጸሓፊ ኣብርዮም። ነዚ ዓብዪ ጥምረት እዚ ዘድሊ ቅድመ ምድላውን መስርሕን ኣብ ምምላእ ከም ዝርከባ ዝገልጹ ሩቶ ብፍላይ ድማ እቲ ጥምረት መዓዝን ከመይ ናብ ተግባር ከም ዝልወጥን ኣብ ልዕሊ ኢራን መጥቃዕቲ ክኸፍት ከም ዝኽእልን ክሳብ ሕጂ ይተወሰነ ይኹን እምበር ነቲ ኩነታት ንዘራረበሉና ብምባል ኣኪሎም። ፕሬዚዳንት ኣሜሪካ ዶናልድ ትራምፕ ዘልዕልዎ ሃገራት ዓለም ምትሕብባር ዘድልይን ዝበልዎ ዓቕሚ ኒውክሌር ኢራን ክሳብ መወዳእታ ናይ ምድኻም ጻዕሪ ብርግጽ ኣዝዩ ወሳንን ኣድላይን ጉዳይ ምዃኑ ኔቶ ከም ዝኣመነሉ ብምርጋጽ ናይ ኒውክሌር ዓቕሚ ኢራን ንጸጥታ እስራኤል ጥራይ ዘይኮነስ ንመላእ ኣውሮፓ ንኣህጉራዊ ማሕበረሰብን ዓብዪ ስጋኣት ብምዃኑ ኣሜሪካ ኣብዚ ሕዚ እዋን እትገብሮ ዘላ ናይ ምድኻም ጻዕሪ ኣዝዩ ኣድላይ ምዃኑ እቶም ዋና ጸሓፊ ብጽኑዕ ኣብርሆም። ፕሬዚዳንት ዶናልድ ትራምፕ ቅድሚ ሕጂ ኣሜሪካን እስራኤልን ምስ ኢራን ኣብ ዝቐጸለ ኩናት ብኣሜሪካ ዝለዓለ ናይ ገንዘብ ናይ ኩናት መሳርሕን ደገፍ ዝንቀሳቐስ ዘሎ ኔቶ ምንም ዓይነት ተጨባጥ ሓገዝ ከይገበረ ምትራፉ ጠቒሶም ከም ዝነበሩ ይፍለጥ። ይኹን እምበር ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ዝኣተውዎ ኩናት ብፍጥነት ብዝኾነ መንገዲ ዛዚሞም ንምውዳእ ዝለዓለ ምንቅስቓስ ይገብሩ ከም ዘለዉ ካብቲ ምስ ኢራን ንዘራረበልና ጽቡቕ ዝርርብ ተኻይደሎ ኩሉ ነገር ሰላም ክኸውን ተስፋ እገብር ዝብል መደረኦም ጀሚሮም ኣብ ዝቕፅሉ መዓልትታት ነቲ ኩናት ብሃንደበ ተቋሪፆም ንምውዳእ ዝለዓለ ድሌት ከም ዘለዎ መራኸቢ ብዙሃን ኣሜሪካ ብሰፊሕ ይጽብጽቡ ኣለዋ። ይኹን እምበር ኣጋሮም እስራኤል ግና ንናይ ብዙሓት ሰሙናት ውግእ ከም ዝተርፎ ኩናት ብሃንደበት ኣቋሪጥካ ምውዳእ ከም ዘይከኣል ትገልጽ። ሰራዊት ምክልኻል እስራኤል ምስ ኢራን፣ ሊባኖስን ሂዝቦላን ዝገብሮ ዘሎ ውግእ ገና ተኸታተልቲ ሰሙናት ከም ዝቕጽል ድሕር ብምግላጽ መራሕቲ እቲ ኩናት
كم زبلوا أبلعلي هيزبولا استخفت متقعت جنا مجمرتو كم زخانة نتوج جل خبيران فليخان موسى سجاتات كابدو نمر حقن استحسب هذا مدب أون كم ستتصدق تجليتو إسرائيل نمرت ليبانوس أتى جمرتو وسن على ما زلوا فري نمسفوح تدالي خمس الله وانا أزازي اتخوينات ياير زامير الرقاقيتو يخون برا أمريكان إسرائيل أبلع إيران تخفتو متقعد تعبو اتزوا بزل على سقات وشت يودي غلم هيزبولا ناب إسرائيل روكيتات بمتكواس ملتيهب كم زلو إسرائيل بوغنا أوشت ليبانوس بزفت أمتمت أنا سفحنا ياير متقعتي أبدوا ومأخلي ليبانوس عند عردتات كم زعنو تنقليتا أزوة تدرو سقومتي ننبر تسمين إسرائيل نوح جزيت أتا كساب زرقاقت زغتل كم زخوانا نكوينات نوح جزي تجاوح خمس غتلن يا إسرائيل تقلت يخون بر بريزيدنت أمريكا دونالد ترامب مس زخوانا ناي إيران أكل منجستي خمس تزاررو انت زي قلت ونمس إيران تبغ زرب أكيدنا لنا نزيو متقعتي زدنا قهوة بموال زقلت خوينو بريزيدنت ترامب زد حرم زراو من عالم نداد واقع $10 ناب تحت وريدو نزيش عيونا قفيتا سب سلطانات إيران كم زبولو ترامب إذا زروا استزاروا حسيوهم كامت أن اللي بزل على درجة نعبيز متزلونا علم واقع ندادي واقع نمرقا يبموال قليتهم إيران بزهاو تمقلتي خمس فلتاتو زينا يمتلال زروا أيو بزينا يمتلال مقلتي أي تتاللو مزخونا إيران بعد سلطان منم عينة دردر أي تقبرن قدمي تون إيران كدم خونتات كي تخبروا مس أمريكا دردر يخون زيتا أي قبرنيو أنا بلت إيران فلتا كبرات خاتنا لو مزد لنا يمرستو قدات أبزازيمنا لنا لايك شير كومنت مقبار إن شاء الله نزل لكم دقف مقلات كم زي ترسعنا بنا بخالو تمثال حبري تخصم نرخب السلام